ሻሎም ሻሎም ብሉጻት ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኹም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዘልኩም መጺአ ኣለኹ። ሎሚ እንካፈሎ ቃል ኣብ ስሙ ደው በሉ ዝብል እዩ። ኣብ ስሙ ደው በሉ። ርኢኹም፣ ካብታ ንጎይታና የሱስ ክርስቶስ ምስ ኣመንኩም መዓልቲ ጀሚርኩም፣ ካብታ ዳግም ዝተወለድኩምላ መዓልቲ ጀሚርኩም፣ እግዚኣብሔር ኣምላኽ ኣብቲ ልዕሊ ኩሉ ልዕል ዝበለ ስም ናይ ወዱ ኣብኡ ደው ክትብሉ ይፍቂድልኩም። ኣብኡ ኾንኩም ክትነብሩ ይፍቂድልኩም። ኣብኡ ኾንኩም ክትጎዩ ይፍቂድልኩም። እዚ ማለት ልዕሊ ዓቕምኹም፣ ልዕሊ ክእለትኩም፣ ልዕሊ ኣለኒ ትብልዎ ደረጃኹም ዝሓለፈ ናብራ ስለ ዘዳለወልኩም፣ ነቲ ናብራ ዝበቅዕ ትነብሩሉን ደው ትብሉሉን ፈጺምኩም ዘይትወድቁሉን ስም ናይ ወዲ የሱስ ክርስቶስ ይሂቡና። መጽሓፍ ክዛረብ ከሎ ከምዚ ኢሉ፣ ኣብ ቆሎሴ ምዕራፍ 3 ጥቕሲ 17 ከምዚ ኢሉ፣ ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ፣ ብእኡ ኸኣ ንእግዚኣብሔር ኣቦ ኣመስግንዎ። እግዚኣብሔር ኣምላኽ ንዕኡ ምስጋና እነምጸሉ ህይወት ኣባና ክርኢ ስለ ዝደለየ፣ ንምስጋና ዝበቅዕ ህይወት ዘምጽእ ናይ ወዱ ስም ይሂቡና። ኣሕዋት፣ ኣብዚ ስም እዚ ደው ኢልካ ከመይ ኢልካ ክትወድቕ ትኽእል? ኣብዚ ስም እዚ ኾንካ ትጎዮ ጉያ ከመይ ገይሩ ደው ክብል ይኽእል? ኣብዚ ስም እዚ ኾንካ ዝጀመርካዮ ቢዝነስ ከመይ ኢሉ ክወድቀካ ይኽእል? ኣብ ስሙ ተወኪልካ ትነብሮ ናብራ ከመይ ገይሩ ካብ ክብሪ ክጎድል ይኽእል? ኖ፣ ኖ፣ ኖ። ኣብ ስሙ ደው ኢልካ ትኸዶ ዘበለ ኩሉ ኣይወድቕን እዩ። ኣብ ስሙ ደው ኢልክ ትኸድዮ ዘበለ ኩሉ ኣይወድቕን እዩ። ንምንታይ? እቲ ስም እቲ ሓያል እዩ። እቲ ስም እቲ ስልጡን እዩ። እዚ ስም እዚ ልዕሊ ኩሉ ኣስማት እዩ። የሱስ ከምዚ ኢሉ ኣብ ማቴዎስ 28 መጨረሻ ክዛረብ ከሎ፣ ኣብ ሰማይን ኣብ ምድርን ኢሉ፣ ኩሉ ስልጣን ንዓይ ተዋሂቡኒ ኢሉ። ስለዚ ኪዱ ኢልዎም። ርኢኹም፣ ብምንታይ ኪድ ኢልዎም? በቲ ኣብ ሰማይን ኣብ ምድርን ሙሉእ ስልጣን ዝሓዘ ስሙ እዩ ኪድ ኢልዎም። ብሩኻት፣ ኣብዚ ስም እዚ ከም ዘለኹም ክትሓስቡ ጀምሩ። ኣብዚ ስም እዚ ደው ኢልኩም ከም ዘለኹም ክትርድኡ ጀምሩ። ነዚ ስም እዚ ሲ ኣዚኹም ኣቕልቡሉ። ስለዚ ነፍሲ ወከፍ ናይ ህይወትኩም ስጉምቲ ንርእስኹም ሓሊፍኩም ንስሙ ተወኪልኩም ሰጉምዎ። ንርእስኹም ሓሊፍኩም ኣብ ስሙ ተወኪልኩም ግበርዎ። ሽዕኡ እንታይ ዓይነት ውጽኢት ከም ዘምጸልኩም ክትርእይዎ ኢኹም። እወ፣ ኣብ ነፍሲ ወከፍ ጉዕዞኹም ግሩም ዝኾነ ባህ ዘብል ውጽኢት ከተምጽኡ ፍቓድ ኣምላኽ እዩ። እዚ ውጽኢት እዚ ግን ብዓቕምኹም ኣይኮነን፣ ብኽእለትኩም ኣይኮነን፣ ብናይ ስሙ ሓይሊ፣ ብናይ ስሙ ብርትዐ። ኣብ ስሙ ጥዕናኹም ደው እንተኢሉ ደጊምኩም ኣይትሓሙን ኢኹም። ኣብ ስሙ ቢዝነስኩም ደው ተቢልኩምዎ ደጊሙ ኮላፕስ ኣይከውንን እዩ። ኣብ ስሙ እንተ ደኣ ኣሎ ኮይኑ ናይ ክርስትና ጉዕዞኹም ጽድቂ ኣምላኽ ኣባኹም ክደምቕ ክጅምር እዩ። ስሙ የግንን እዩ። ስሙ ልዕል የብል እዩ። ስሙ ከም ዝከናወነልካ ይገብር እዩ። ነዚ ስም እዚ ዝተኣመኑ፣ ኣብዚ ስም እዚ ደው ኢልካ ምኻድ ዝተላመዱ ሰባት ግሩም ዝኾነ ናይ ክብሪ ህይወት ይነብሩ ኣለዉ እዮም። ሕጂ ድማ ናተይን ናትኩምን ወቕትን ግዜን እሞ ስሙ ደው ኢልኩምሉ ከም ዘለኹም ክትሓስቡ ጀምሩ። ኣብ ስም የሱስ ከም ዘለኹም ከተስተውዕሉ ጀምሩ። ሽዑ ሕልምኹም ክዓቢ ክጅምር እዩ። ነቲ ዝዓበየ ናብራ ንኽትነብሩ ኸኣ ክትክእልዎ ኢኹም። ንምንታይ? እዚ ስም እዚ ከም ትበቕዑ ክገብረኩም እዩ። እዚ ስም እዚ ከም ትዕወቱ ክገብረኩም እዩ። ኣገልግሎት ዲኹም ጀሚርኩም? ኣብ ስሙ ኾንኩም ትገልግሉ ከም ዘለኹም ሕሰቡ። ኣገልግሎትኩም ካብ ክብሪ ናብ ክብሪ ክቕጽል እዩ። ኣብ ስሙ ደው ዝበለ ኣይወድቕን እዩ። ኣብ ስሙ ደው ዝበለ ኣይወድቕን እዩ። ኣብዚ ስም እዚ ኾንኩም እዛ ዓመት እዚኣ ናይ ብሉጽነት ዓመትና እያ እሞ ብዓሰርተ ኢድ ከም በዓል ዳንኤል በሊጽኩም ክትርከቡ ኢኹም። እመንዎ፣ እቲ ስም እቲ ብሉጻት ክገብረኩም እዩ። ምኽንያቱ ብሉጽ ስም ስለ ዝኾነ። ንስኹም ብሉጻትን ክቡራትን ኢኹም። ሻሎም።